ቁንጅናይስ ሕማቕ ተባሂለ። ኣነ ግን ሽኮር እየ። ሽመይ ይርጋኣለም ኣብርሃ ይበሃል። ኣብ ስደት 2 ዓመትን መንፈቕን ከባቢ 3 ዓመት ዝኸውን ገይረ መፅየ። ብድሕሪኡ ኣብ ውቕሮ ነይረ ማለት እዩ። ሕጂ ከዓ ንመቐለ መፅየ ኣለኹ። ደርፊ እየ ዝርኢ ነይረ። ኣብ ቴሌቪዥን ደርፊ ክርኢ ከለኹ ከመይ ገይሮም ከም ተፃሒፉ ዜማ ተሰሪሕሉ ደርፊ ከም ዝድረፍ ኣይፈልጥን እየ ነይረ። ቆልዓ ከለኹ ማለት እዩ። ከመይ ገይሮም ገብርዎ ገለ እብል ነይረ። ሽዑ ግን ልክዕ ሓምሻይ ክፍሊ ምስ በጻሕኩ ትምህርቲ፣ መምህር ስንቄ መጎስ መምህርና ነይረን፣ ናይ ሙዚቃ መምህር፣ ሓደ ደርፊ ክድረፍ ከሎ ኣቐዲምካ ግጥሚ ከም ዝጸሓፍ፣ ግጥሚ ጽሒፍካ ዜማ ተገይሩሉ ድሕሪኡ ደርፊ ናብ ምባል ከም ዝበቅዕ ምስ ተምሃርኩ እየ። ብድሕሪኡ ኣቐዲመ ክገብሮ ዘለኒ ግጥሚ እዩ እምበኣር ኢለ ናብ ግጥሚ ዝኣተኹሉ ኣጋጣሚ እዚ ይመስል። ፍቕረይ፣ ንዓኻን ንኣበርካን ሓዋዊሰ ፍትው ስለ ዘብለካ መመሊሰ፣ እቲ እናዕለልኩኻ ኣብ መንጎ ኣቲኻ ሓሳበይ ምኹላፍ፣ እቲ ክመጽኤልካ ሰዓት ምሕላፍ ኮነ ምትራፍ፣ ከም ዘይልመድ የለን ለሚደዮ ነይረ። ይቕረ ከይበልካኒ እናበልኩ ይቕረ። እቲ ከይሓመምካ ምሕማም ንዓይ ንምሽቓል፣ እቲ በዳሊ ክንስኻ ወትሩ ብዱል ምምሳል፣ ክሳብ ሎምስ ንጽቡቕና እንዳኣሉ እንዳበልኩ፣ ኩራኻን ቈይቋኻን ጉርሕኻን ሽርሕኻን ለሚደዮ ነይረ ኩሉ። ወላ እውን እቲ እናፈለጥካ ሞራለይ ድሕሪ ምስባር ሸበድበድበድበድ እትብሎ ንዓይ ንምጥባር፣ ከም ዘይልመድ የለን ለሚደዮ ነይረ። ይቕረ ከይበልካኒ እናበልኩ ይቕረ። እዛ ናይ ሎሚ ግን ትፍለያ። እዛ ናይ ሎሚ ግን ትፍለያ ፍቕረይ ኣመና ከቢዳ። ኣይደሊን፣ ኣይደሊን ክትከውን ትረፍ ዶ ክለምዳ። በጃኻ፣ በጃኻ ንሎሚ ውጽኣኒ፣ ንሎሚ ድሕነኒ። ክብሮም ተዋሪዱ ስድራይ ከይክዕቡኒ። ዓዲግ ከይተርፊ ከም ዋና ዘይብሉ ዓውዲ። ግደፊ ፍቕሪ ፍቕሪ እናልኪ ደድሕሪኡ ትኺዲ። መጻንሒቱ ንግዜኡ ደኣ እምበር ኣይፈትወክን እዩ። ኣይደልየክን ንቁም ነገር ኢሎም እንትምዕዱኒ እቶም ብኣኻ ክንከላበስ ዝረኣዩኒ። ኣፋዊ ግጥሚ፣ ፈለማ ሓቂ ሓይሽ ከምዚ ጽሕፎ እውን ነይረ እየ። ብርዕን ወረቐትን ሒዘ ጽሕፍ እሞ ሽምድዶ ሽዑ ብቓለይ ገለ የቕርብ ነይረ ማለት እዩ። ዝያዳ ሕጂ ግን ክጽሕፍ ከለኹ፣ ብርዕን ወረቐትን ሒዘ ኣይጽሕፍን፣ ብሓሳበይ እየ ዝገጥም። ዝያዳ እዚ ከጠናኽረለይ ዝኸኣለ ናይ ስደት ህይወተይ ነይሩ። ምኽንያቱ ኣብ ስደት ግዘ የብለይን፣ ኣብ እንዳ ዓራብ እየ ዝሰርሕ፣ ብናተይ ሓሳብ ኣይከይድን እየ፣ ብናይ ካልኦት ሓሳባት እየ ዝኸይድ። ግዘ የለን፣ ኮፍ ዝብለሉ ክሳይ ስለ ዘይነበረኒ፣ እቲ ፍቕሪ ናይ ስነ ጥበብ እውን ስለ ዝነበረኒ ግድን ክጽሕፍ ነይሩኒ። ዝያዳ እዚ ኣጠናኺርለይ፣ በቃ እንዳሰራሕኩ ከለኹ፣ ኣቑሑ እንዳሓጸብኩ፣ ኣብኡ ከለኹ ብሓሳበይ ወይ ብምናበይ ግጥሚ ክሳይ ምግባር ጀሚረ። ድሕሪኡ፣ ሕጂ ለሚድኒ እዩ ሙሉእ ብሙሉእ ማለት እዩ። ግጥሚ ክጽሕፍ ኣይክእልን ወይ ወረቐት ሒዘ ከቕርብ እንተኾይነ ይጋገ እየ፣ ኣይክእሎን እየ። ብቓለይ በዚ ክሳይ ገይረዮ ማለት እዩ። ኣንጊደዮ። መዓስ ክሒደ ድየ ኣብቲ ፈለማ? እንተ ብገርሂ እንተ ብዕላማ ከም ዝኣንገደኒ ፍቕራዊ ዜማ፣ ንቓሉ ከኽብር ብሽሙ ሰሚዐያ። ብድሙቕ ቀለም ኣብ ልበይ ጽሒፈያ። ንፍቕሪ ትውክል ኮይናስ ኣመና ፈትየያ። ድሕሪ ነዊሕ ፍቕራዊ ጉዕዞ ተገዲሰ ብግደይ ክጋብዞ፣ ንፍቕሪ ወኪለ ተሃኑ ከውጽእ፣ ፍቓድ ምስ ሓተተኒ ናብ ቤተይ ክመጽእ፣ ኣብ ደረቱ ክሓድር ኣሰይ ተዓዲለ፣ መርሓባ ኢለዮ፣ ወሸለ ወሸለ። መሬት እናጸልመተ ጸሓይ ኣብ ምዕራባ፣ ደበኽ ኢሉ ፍቕረይ ሓቒፉ ዕምባባ። እንጉዶት ዜምኡ ከም ውዕለት ጸብጺበ፣ ባህጉ ንኸስምር ናብ ዓራት ደይበ። ውዕለቱ ክምልስ ንፍቕሩ ተረቲዐ፣ እንታይ ደሎ እዩ? ብገዛእ ፍቓደይ ቀምሸይ ቀሊዐ። ባህታ ጻብዕቱ ብደረተይ ምስ ዓለበ፣ ጉዝጉዝ ኢለዮ ብቐስታ ቀሪበ። ጽግዕ ከኣ እምበር ህርመት ልቡ ከድምጽ፣ ኣካላትና መይቁስ ትንፋስና ቁርጽርጽ፣ ሰሪ እቲ ሙቐት ምስ ወረደ ረሃጽ፣ ኣነ ገዲደ ነዲደ ብተርባጽ፣ ከም ኣብ ባሕሪ ዘለኹ ምሒር ተንሰፍሲፈ፣ ጥምጥም ኢለዮ ስክፍታይ ገዲፈ። ሽዑ ኣካሉ ምስ ኣካለይ ድሮ ተገጣጢሙ፣ መኸሱ ምስ ጻሕለይ ጉስጢ ምስ ፈለሙ፣ ተሓቲተ እኳ ይምልስ ፍቕሪ ድዩ እምባጋሮ። ድሕሪኡ ዝነበረስ ከመይ ኢለ ክዝክሮ? ካብዛ ኢደይ ሰትዩ ካሃኒ ትንፋሰይ፣ ኣይ ዓለም ቀይረ እንድየ ኣንጊደዮ ነብሰይ። ሓራይ ምሕሳብካ ብዙሕ እየ ዝሓስብ፣ ብዙሕ ነገር ክሰርሕ እየ ዝሓስብ። ግን መጽሓፍ ኣላ ናብ ህዝቢ ዘብቃዕኽዋ መጽሓፍ ማለት እዩ። እታ መጽሓፍ ናተይን ናይ ሓደ መሓዛይን እያ። ባዕልና ድሕተምናያ ኣይኮነትን። ኣብ ውቕሮ ከለኹ፣ ብምኽንያት ዝኽሪ መለስ ዝካየድ መደብ ኣሎ፣ ዓመታዊ ውድድር ኣለዎ ማለት እዩ። ሕጂ ኣብቲ ውድድር እንታይ ተጀሚሩ? መድብል መጽሓፍ ግጥሚ ትግርኛ ምውድዳር ተጀሚሩ ማለት እዩ። ሕጂ ኣብቲ ውድድር ቀዳመይቲ ኮይና ዝተዓወተት ትሕተም ብናይ ማሕበር ከየንቲ ድጋፍ ማለት እዩ። ስለዚ ብናቶም ድጋፍ፣ ኣጋጣሚ ኣነን እቲ መሓዛይን ተማኺርና ፍርቂ ግጥሚ ናተይ ፍርቂ ግጥሚ ናቱ ጌርና የእቲናያ ናብ ውድድር። ናይ ነገር ኣጋጣሚ ኮይኑ ቀዳመይቲ ኮይና ተዓዊታ፣ ሽዑ ተሓቲማ ማለት እዩ። ስለ ዘፍቀረኒ ጥራይ እዩ ኣፍቂርኒ። ጓል መን እየ፣ ኣበይ ዓደይ ኣይሓተተን። ፍቕሩ ክገልጸለይ እውን ንግዜኡ መረጸ። ይጥምተኒ ግን ከምቲ እኳ ዘየለ፣ የዕልለኒ ድማ ንስመይ እንዳልዓለ። ኣብ መንጎ ብዕላል ከም ገለ እንተስሒቐ ፍስሃ እዩ ዝወርሶ፣ ከምዛ ንዓለም ዝጨበጠ። መታን ንኽፈትዎ ግን ኣይገልጸለይን ኣድናቖቱ። ክሳብ ዝዕዘር ጥራይ የፋንወኒ እሞ ብዒንቱ ፍጹም ኣይጽዕርን ንኸፍቅሮ ሓሲቡ። ኣብ በይኑ እዩ ዝገብሮ ፍትወቱ ብልቡ። ነዛ ሰላም ንኽብለኒ የእዳወይ ክጭብጦ ኣብ ገለ ስምዒት ኣቱ ኣብ ዘይፈልጦ። ሓቂ ሓይሽ ከም ዘፍቅረኒ ፈሊጠ ልበይ እናተሓጎሰ፣ ሓንሳብ ሓንሳብ ግን ይሓርቕ መሊሰ። ንኸፍቅሮ ጥራይ ከም ዘየፍቀረኒ ዘንጊዐ፣ ስለምንታይ ግን ዘይሓተኒ ይብል እሞ ብቑጥዐ፣ ሽዑ ይምልሰለይ ፍቕሩ ባዕሉ የህድኣኒ፣ ስለ ዘፍቀረኒ ጥራይ ከም ዘፍቀረኒ። ካብ ቀደም ብዙሕ ዓመት ዝገበረ ሓሳበይ እንታይ እዩ? ፍልይ ዝበለ ቅዲ ናይ ባዕለይ ክሰርሕ እየ ዝደሊ። እቲ ኣፋዊ ግጥሚ ብክሊፕ ተሰንዩ፣ ብምስሊ ማለት እዩ። ልክዕ ከምዚ ደርፊ ክሊፕ ዝስርሓሉ ወይ ምስሊ ዝግበረሉ፣ ነቲ ኣፋዊ ግጥመይ ዝገልጽ ምስሊ እንዳተረኣየ ክሰርሓሉ እየ ዝደሊ። ሽኮር እየ ኣነ። እታ መናጢት ሱረ መሰረታ ሕማቕ ትብሉኒ ብዘይ ስክፍታ። ክዳነይ እንተረስሐ ሳሙና ውሒድዎ፣ ነቲ ስእነተይ ድኽነት ትብልዎ። ድኻ ግን መን እዩ? ድኻ ግን መን እዩ እቲ ናይ ብሓቂ ድኹም? እስከ ንገሩኒ፣ ኣነ ድየስ ንስኹም? ጸገም ገሪፍዎ ገጸይ እንተመደወ፣ ልኻይ ሓሪምዎ ጸጉረይ እንተጻዕደወ፣ ጽባቐይ ዘስተብህል ሰብ እምበር ስኢነ ልዕሊ ማንም ፍጡር ሽኮር እየ ኣነ። ሕማቕ ከይዛረብ ልሳነይ ገኒሐ፣ ንሰባት ከይብድል ኣመና ፈሪሐ፣ ተጠንቂቐ እናነበርኩ ግን ካብ ዓመጽ ገሊለ፣ ምስዚ ኩሉ ቁንጅናይስ ሕማቕ ተባሂለ። ኣነ ግን ሽኮር እየ፣ ኣነ ግን ሽኮር እየ፣ መወዳድርቲ ዘይብላ፣ ተስፋ ዘይትቖርጽ፣ ጸገም ዘይስዕራ።